እግዚአብሔር እግዚአብሔር ምሕረትካ ኣብ ልዕለይ ኣዝዩ ብዙሕ እዩ ኣዝዩ ብዙሕ እዩ እግዚአብሔር ምሕረትካ ኣብ ልዕለይ ይኸውልሽ ቅድም ቃሉ ከኔ ተወለደ ከኔ ከሴቲቱ ከኔ ብለሻል ከሴቲቱ ከኔ አላልሽም ቃልሽን አታጥፊልሽ ግዴታ ነው ወለደ ተወለደ አሁን ከሴቲቱ ከማ ከሆነልህ እኔ ካልሆነልህ ደግሞ እሺ እግዚአብሔር ሌላ የሚያረጋግጥላት ሰው አለ ከእሷ ከሴቲቱ ከሱ ከሆነልኝ ከሴቲቱ ታረጋግጭላት ድንጋይ እኮ አይደለም ቤተ መቅደሱ እኛ ነን ቤተ መቅደሱን ያቆሸሽ ነው በዝሙት በምን እኛ ነን እግዚአብሔር ቤተ ራሷ ማናት ድንግል ማርያም ናት ንመለስ ናጎይታ ንመለስ ንመለስ ናባምላክ ንመለስ ንመለስ አህዋተይ ንመለስ ንመለስ ናብየሱስ ንመለስ እዝ ዘመን ክፉ እዩ ንመለስ እዝ እዋን ሕሱም እዩ ንመለስ ምሕረቱ ኽበዝሓልና ንመለስ እዝ ዘመን ጠዋዩ ንመለስ ንመለስ ናብ ኣምላኽ ንመለስ ንመለስ ኣሕዋተይ ንመለስ ንመለስ በጀኹም ንመለስ ንመለስ ናብ ጎይታ ንመለስ እዝ ዘመን ክፉ እዩ ንመለስ እዝ ግዜ ሕሱም እዩ ንመለስ ምሕረቱ ኽበዝሓልናስ ንመለስ ምርኮና ኽምልስ ንመለስ ኣሕዋተይ ከቢድ እዋን በፂሕና ከባድ ዘመን ኢና ኣትና ደለና ብዝኾነ ንመለስ ክብል የደሊ ናብ እግዚኣብሔር ንመለስ ሎሚ ዓንቲ ከምቲ ኣብ ኢንትሮ ዝረአኹሞ ኣነ ማርያሜ ኢላ ኣብ ኢትዮጵያ ሓንቲ ሰበይቲ መፅያ ኣላ ማዕረ ክንደይ ጠዋይ ዘመን ከም ዘለና መወዳእታ ዘመን ከም ዝበፅሕና በዚ ክንፈልጥ ንኽእል ኣሕዋተይ እዛ ሰብ እዚኣ መሰኻኽር ዓጂባ ብጣዕሚ ድገርመካ በቃ ድንግል ማርያም እያ ከምዚያ ከምቲያ ኢሎም እዮም ድምስክሩላ ማለት እዩ እቲ ቪድዮ ሙሉእ ድሓር ኣብ መወዳእታ ክስማዓኩም እየ ሕጂ ምስላ ጥራሕ ራእይዋ እዚኣ ያ መሰኻኽር ኣለዋ በቃ ደይትገብሮ ነገር ይብላን ማለት እዩ ብጣዕሚ ድገርመካ ከምዚ ዓይነት ክንርኢ ከለና ኣሕዋተይ እቲ እዋን ክፉእ ከም ዝኾነ ፈሊጥና ናብ ኣምላኽ መታን ክንምለስ ኢለ ንመለስ ኢላ ክዝምረልኩም ፅኒሕ ኣሕዋተይ ስለዚ ስለምንታይ እዩ ከምዚ መደብ ደቕርበልኩም ዘለኹ ኣሕዋተይ ክንነቅሕ ኣለና ሕጂ ንፃወተሉ ንዕንድረሉ ሆን ንብለሉ ግዜ ይኮነ በቃ ንመለስ ኣሕዋተይ ካብቲ ጠዋይ መገድና ካብቲ ናይ ጥፋኣት መገድና ካብቲ ናይ ሓጢኣት መለምማድና ካብቲ እግዚኣብሔር ዘይከብረሉ ነገር ንመለስ ኣሕዋተይ ግዜ ከሎ ከይዓረበ ከሎ ኣሕዋተይ እዚኣ ሰበይቲ ኣብ መወዳእታ ድሓር ናይ 6 ደቂቕ ቪድዮስ ኣሎ ሶም ዝተዛረቦ ገለ ክሰምዑ ኢኹም ክገብረልኩም እቲ ቪድዮ ናይ 34 ደቂቕ ቪድዮ እያ ነይራ 6 ደቂቕ ፀሚቐ ገይረልኩም ኣለኹ ኣብ መወዳእታ ክሰምዑ ኢኹም እታ ናይ 34 ደቂቕካ ቅኒ ኢለኽ ዘርግሐ ምልእቲ ማለት እዩ ትርእዎ ኢኹም እዛ ሰበይቲ ድንግል ማርያም ኢላ መፅያ ኣላ ፅባሕ ንጎኻ ኣነ ኢየሱስ ክርስቶስ እየ እንዳበሉ ሰባት ከም ድመፁ ምንም ጥርጥር የብለን ኣብ በዓል ሩስያ ብራዚል ገለገለ ብዙሓት ተሲኦም እዮም ኣነ ክርስቶስ እየ እንዳበሉ ኣብዚ ምስሊ ርኣይዎም ኣብዚ ራእዩ ክትርእዎም ትኽእሉ ኢኹም ብዙሓት መፅኦም እዮም ኣብ በዓል ብራዚል በዓል ኤንሪክ ዝበሃል ኣነ ክርስቶስ የለ ተሲኡኑ ብዙሓት ሰባት የስሕት ኣሎ ኣብ ራሽያ ኣብ ብተፈላለየ ተሲኦም እዮም ኣነ ክርስቶስ እንዳበሉ ኣብ ጋና ከማ ተሲኡ ነይሩ ሓደ ማለት እዩ ኣብ ምድሪ ሓበሻ እዩ ኣብ ኢትዮጵያ ኣብ ኤርትራ ዝተሰአ የለና ኣነ ክርስቶስ እንዳበሉ ኣይረኣና ዘለና ምምፆም ግን ኣይተርፎም እዩ እዚ ናይ ዘን ሰበይቲ ንሪኦ ኣለና ኣነ ድንግል ማርያም ትብል ኣላ እዚ ደወል እዩ ሕጂ ድንግል ማርያም ኢለ ንመፅና ኣለዋ ፅባሕ ንጎካ ክርስቶስ ኢሎም ክመፅእዮም ብጣዕሚ እዩ ግን ኣነ ገሪም ነቲ ቪድዮ ምስራእኹ ወላቶም መሰኻኽር ምስክሩላ በቃ ኣብ መስቀል ከም ልክዕ ዳሓራ ክሰምዑ ኢኹም ከም የሱስ ክርስቶስ ልክዕ ኣብ መስቀል ተሰቂላ እያ
ከመላእክት ትነፍርያት በርርያ ብጸሎት ለይትኽ ትነቂሓ ትሓድር በቃ እዚኣ ድንግል ማርያም ሸዓተ ወርሓ ንኢየሱስ ክርስቶስ ኣብ ክሳይ ተፀኒናቶ እዚኣ ግን ሰለስተ ዓመት ገይራ እዚኣ ድንግል ማርያም ዶ መዓት ዓጀው ጀዊ መዓት ሃለውለው ድሓር ክሰምዑ ኢኹም ብጣዕሚ ገሪም ንበቃ ማለት ሰብ ከመይ ክሳብ ክንዲዝ ይዕሹ ሰብ ከመይ ገይሩ ክሳብ ክንዲዝ ድንቁር ኢለ ገሪምን እሳ ከዓ በቃ ዓይን ኣፍቲታ በቃ ኣነ ድንግል ማርያም የላቶ ነተወዲ ምስ ሓተታ ኣታ ሓወ ኢላቶ በቃ ከኾነለ ከነየ ተዘይኣሚንካ ከዓ ከምዚ ድላይ ካብ ሰዶ ግን ኣነ ኣደ የሱስ ክርስቶስ ኢላ ዓይን ኣፍቲታ መፅያ ሕጂ ከምዚ ተርእዮታት ስፔሻሊ ኣብዚ ዘመን እዚ ብዙሕ ንርኢ ኣለና ሓንቲ እውን እህተ ማርያም ትበሃል መፅያ ኣብ ኦርቶዶክስ ተዕገርግር ዘላ ሰብ ከዓ ኣላ ሪኢኹም ኢኹም ድንግል ማርያም ተዛሪባትኒ ድንግል ማርያም ልኢኻትን እንዳበለት ብዙሓት ወለዶ ተስሕት ኣላ እዚ ዘመን እዚ ብሓቂ ጠዋይ ዘመን ይሕዋተይ መፅሓፍ ቅዱስ ኣብ ቀዳማይ ጢሞቴዎስ እንታይ ይብል ኣብቲ ዳሕራይ ዘመን ክፉእ ግዜ ከም ድመፅእ ፍለጥ ኢሉ ሃዋርያ ጳውሎስን ጢሞቴዎስ ሽዑ ሰባት ደፋራት ፍርሓት ኣምላኽ ደይብሎም እምነት ደይብሎም ተፈኽነንቲ ተጀሃርቲ ክመፅኦም ኢሉ ኣበይ ኣብቲ ዳሕራይ ዘመን እዚ ሰባት በቃ ዓይኖም ኣፍቲጦም ኣነ ክርስቶስ የብሉ ኣነ ድንግል ማርያም ሕጂ ብጣዕሚ ድገርመካ በቃ ሕወለ ብጣዕሚ ድሕዝን ዘመን ኢና ዘለና እዚ ዘመን እዚ ንስሕቀሉ ንዕንድረሉ ዘይኮነ ሕጂ ንምለሰሉ ናብ ኣምላኽ ሕወለ ኩላትና ንመለስ ረእይዎም ከምዚኣ እንዳበሉ እዮም ድመፅር ኣለውቶም መስሓትያን ጎይታ የሱስ ክርስቶስ ከምኡ ኢሉ ካብ መስሓትያን ተጠንቀቁ ካብ ሓሰውቲ ተጠንቀቁ ካብ ሓሰውቲ ነቢያት ተጠንቀቁ እዚኦም ከዮም ህዝቢ ደጥፍ ዶ ኣለዉ መዓተ መሰኻኽር ኣለዋ በቃ ኣነ ገሪምኒ በቃ እታ ቪድዮ ምስ ረኣኹ እዚኣ ድንግል ማርያም እያ እዚኣ ትነፍር እያ እዚኣ ገሌለ እዩ ድምስክሮ ሓርቲ ቪድዮ ስርእዩ ኢኹም ብዝኾነ ስለምንታይ እዚ ቪድዮ ኣምፀ ኣሕዋተይ ክንነቅሕን ክንጥንቀቕ እንዳለና ጂ ኣብ ራእየ ዮሃንስ እውን ሓደ ትንቢት ተገሊ ኣሎ ዝመፅእ ማለት እዩ ሸውዓተ ቀርን ዘለዎ እዚ ብትርጓሜ ክትፈትሕለካ ሰባት እዮም ከምዚ ኮይኖም ክመፁ እቲ ኣንቲክራይስት ፀረ ክርስቶስ ኣብ ኢየሩሳሌም ክግለፅ ድሕር ቅርብ እዋን ድሕር ቅርብ ዓመታት ክትርእይዎ ኢኹም በቃ ኣብ ዓለም ሸዑኡ ሰለስተ ዓመትን መንፈቕን ከምኡ እዮም ብሎ ሊቃውንቲ ሰላም ክወርድ እዩ ዝምድሪ እዮም ኩሉ በቃ ሽዑኡ በቃ እዚ ንጉስ ዝኣ ይንገሰና ገለገለ ክብሉ እዮም ሰባት ብዙሓት ድሕር ሰለስተ ዓመትን ሽዱሽተ ወርሕን ግን ኣነ ክርስቶስ እየ እናበለ ካብታ ቤት መቅደስ ክወፅ እዩ ካብታ ኢየሩሳሌም ዘላ እዚ ከዓ ኣብ ትንቢት ዳንኤል ኣለኩም ኣብ ራእይ ዮሃንስ ኣለኩም ናይ ግድን ይክፍፀም ትንቢት ረዲኹም ኣለኹም ኣሕዋተይ ከቢድ እዋን እዩ ዘለና ኣንቲክራይስት ሕጂ ይመፅ ኢሉ ኣሎ ቅድሚ ምምፅኡ ግን ዝቕልቀሉ ናይ ሓሶት ኣለው ኣነ ድንግል ማርያም ኢላ መፅ ኣላ ሕጂ ፅባሕ ንኮ ከዓ ገለ ክመፅ እዩ ኣነ ቅዱስ ሚካኤል ይክብሉ ከዮም ገለ እዩ መፅ እዩ ሰብ ይፅለል ኢሉ ኣሎ ሰብ ይዓብድ ኢሉ ኣሎ ኣሕዋተይ ይዓብድ ኢሉ ኣሎ ብጣዕሚ ንገርመ ካብዚ ሜድያ ትሪኦ ነገር ሓደ ኣእምሮኩም ከየርሳሓኩም ኢለ ዝ ደየምፆ እምበር ብጣዕሚ ሓደ ከዓ ብቀዳማይ ከምኡ ሰምዕ ነይረ እግዚኣብሔር ኣምላኽ ንዓይ ምሕረት ክሓተን ኣለዎ ገለ ብል ነሩ ሓደ ክንደይ ሰብ ተፀሊሉ ክንደይ ሰብ ሓሚሙ ሕጂ ስፔሻሊ ንህዝቢ ኦርቶዶክስ ኣሕዋተይ ኣነ እንታይ ክብለኩ ብደሊ ከምዚኦም ዓይነት ብዙሓት ኣለዎ ኣብ ኦርቶዶክስ ከም በዓል እህተ ማርያም እዛ ሰበይቲ ኣነ ማርያመ ማርያም ልኢኻትኒ ከምዝንገለገለ እንዳበሉ ህዝቢ ደደናገሩ ዘለዉ ሱባኤ እተዉ ፆም ፀሎት ግበሩ ንኣምላኽ ሕተትዎ ኣምላኽ ክትፈልጦ ተደሊኹም ኣምላኽ ክነበረኩም ተደሊ እንዳበሉ ድራማ ዝሰርሐልኩም ማቕለያ ይብሎም ከም በዓል ኤፍሬም ማለት እዩ ኤፍሬም እስራኤል ኣሎ ይኹም ኢኹም ድንግል ማርያም ኤርትራዊት ኣብለኩም ንሓንሳብ ፃድቃናት ኩሎም ኣከሎ ግዛይ መዲቦም እሱ ንባዕሉ ክንደይ ህዝቢ ደስሕ ዘሎ ማርያም ከምስለኒ ማርያም ከምዚ እንዳበሉ ስለዚ ህዝቢ ኣምላኽ ንቑሕሎም እስፔሻሊ ህዝቢ ኦርቶዶክስ ከምዚኦም ዓይነት ሰባት ንዓና ኣይውክሉናን እዮም ኢልኩም ክተጋልፅዎም ኣለኩም እዚ ናይ መወዳእታ ድፍረት እዩ ነታ ቅድስቲ ብፅእቲ ኣደ ጎይታ ዝተመስከረላስ በቃ ካ ንበቃ ቅልል ኣቢልካስ ኣነ የ ክትብል ኣታ ከመይ ኢድኹን ዘሎ እቲ ዘመን ሲ ኤኒወይ መወዳእታ ዘመን ከም ዘለና እቲ ምልክታት እዩዚ ኣብቲ ዳሕራይ ዘመን ክፉእ ዘመን ከም ዝመፅእ ፍለጥ ኢሉ ሰባት ሽዑ በቃ ፅፅዋይ ክሰምዑ ክመፁ እዮም ኮፍ ኢሎም እዮም ዝሰምዑ ነዛ ሰበይቲ በቃ ኮፍ ኢሎም እቶም መሰኻኸራ በቃ እህተ ማርያም እውን ከምዚኣ ደይ ትገብር ማርያም ሊኢኻትኒ ማርያም ከምዚ ኢላትኒ እንዳበለት ፀወደለ ማለት ስለዚ ህዝበይ ንንቃሕ እቲ እዋን ክፉ እዩ በጃኹም ሕጂ ንምፍልላይ ንባእሰሉ ግዜ ደይኮነ ሓቢርና ወንጌል ክነገልግል ይግባኣና
ህዝብና ብዙሕ ይጠፋሉ ብከምዚኦም መደናገርቲ ማርያም እየ ወላ ማርያም ሊኢኻትን እንዳበሉ በዓል እዚ ኤፍሬም ህዝቢ የስሕትሎ በዓል ስልጣን ዝበሃል ኣብ ኦርቶዶክስ ዘሎ መምህር እውን ክንደይ ህዝቢ ደስሕት ዘሎ እዩ ንሰብ እንተዘመራ ምንም ፀገም የለ ንብለካ ሰይጣን ሰዓ ሰለስተ ከይሃርመኩም ኣይትውፅ ይብሉ ብዙሕ ፅንፁ ኣይደለዎም በጃኹም ኣሕዋተይ በጃኹም ካብዚኦም ትጠንቀቁ ህዝቢ ኦርቶዶክስ ኣሕዋተይ ብጣዕሚ የ ደፈትኩም እዚኦም ግን ከጥፍኹም እዮም ኣሕዋተይ በጃኹም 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 ካብዚኦም ተጠንቀቁ ህድእ በሉ መፅሓፍ ቅዱስ ኣንበቡ ክብለኩም ደሊ ንበረኸትኩኑ ታ ቪድዮ ሕጂ ራእዋ ናይ 6 ደቂቃ ዘረባ ክሰምዖ ተደሊኹም ካብ ልሳኖም ስምዕዎም ኣምሓርኛ እዩ ስምዕዎ ማለት እዩ ወዲእ ኣለኹም ይኸውልሽ ቅድም ቃሉ ከኔ ተወለደ ከኔ ከሴቲቱ ከኔ ብለሻል ከሴቲቱ ከኔ አላልሽም ቃልሽን አታጥፍች ግዴታ ነው ወለደ ተወለደ ከሴቲቱ ከማ ምስክርነቱን ግን የሚሰሙት ጻድቃዳሽ አዎ ሰማሽ እኛ ቁጭ ብለናል አይደል በስላሴ ስትሉም ቁጭ ብለናል ስላሴን የሚያምን ሁሉ ጻጥ ብሎ ያዳምጥ ወላዲተ አምላክን ያዘ ሁሉ ጻጥ ይበል ተክልዬን የሚያምን ሁሉ ጻጥ ብሎ ያዳምጥ ጻድቃላችሁ መስ ይጻጣል በመንጫጣት እግዚአብሔር መንፈስ ቅዱስ ይገኛ ይችላል ታቃላችሁ ይገኛል በጾም በጸሎት እኛ ሳይገባን ውሾች ነን ከናንተ ፊት አይደለም መቆም የሚገባን ከውሻ ፊት ነው መቆም አይቻለኝ እንኳን ከወላዲተ አምላክ ፊት ግን ሳይገባን ድንግል ማርያም በእኛ መጣች እኛ የሰባት አመት ስደተኞች ነን የተነሳ ነው ከንጦጦ ኪዳነ ምሕረት ነው ሁላችሁ ታውቁናላችሁ አታውቁንም በጋዜጣ በመጽሔት ወጥተናል የትኛው እምነት ናት እስካሁን የወጣችው እኛ ግን ቀጭነዋን መንገድ ስለያዝን ወጥተናል ወላዲተ አምላክ ከሰማይ ወርዳ በክብሯ ላይ መቆም ይቻለናልን ከግሯ ስር መስገድ ይቻለናል እግዚአብሔር ግን እናታችን ሰጠን በእሷ ላይ መንፈስ ቅዱስ እግዚአብሔር አደረ እኛ ይህ መንፈስ ቅዱስ የተገለጸልን ቅዱስ ገብርኤል ከእግዚአብሔር ተልኮ ሰባ ሱባኤ አዞን ነው በሰባ ሱባኤ ነው ለኛ የተገለጸው ለእናንተ ደግሞ ይህ ምስጢር ይገለጽላችሁ ዘንድ 3 ቀን ጾሙ ጸልዩ ንስሐ ግቡ እኮ ነው የተባላችሁ አጭር ቃል ነው የተሰጣችሁ 3 ቀን ጾሙ ጸልዩ ንስሐ ግቡ እንደ ተክል የእግራችን ይቆረጥ እኮ አልተባልንም አይደል እንደ ክርስቶስ ሰምራ ባሳ እንቦርቦር አልተባልንም 3 ቀን እንጾም ነው ለእናንተ የታደላችሁት እናታችን እንደ እግዚአብሔር ተሰቅላለች እንደ ወላዲተ አምላክ ተሰዳለች ሳተ መለኮትን ተሸክማለች እኔ በእኔ ያየሁትን ነው የምነግራችሁ እንደ መላእክት ትበራ ይቻታለው እናቴ እንደ ቅዱሳን ማንነቷን ነግራችኋለች እንደ ቅዱሳን በባህር ተዘፍዝፋ ያዳም ልጅ ማርልኝ ማርልኝ ነው የሷ ጸሎት ማርልኝ ሳር ቀጠሉንም ማርልኝ እናንተ እንኳን አስጨረሳችሁን ብዙ ጸሎት ነበር ትናንትም ጊዮርጊስ ገፈተራችሁ ጊዮርጊስ ግን ተገፍትሮ ተሰንጥቆ ነው ያን ቦታ ያዘው ሲገፈተር አይደለም መድኃኔዓለም ተሰቅሎ ነው በደሙ ይዋጃታል ቤተክርስቲያንን ቤተ መቅደስ ግን እኛ ነን የኛ ልብ ሲታነጽ እግዚአብሔርን እናቃለን ልቦናችን ሲታነጽ ልቦናችን ከተደፈነ እንዴት እግዚአብሔርን እናገኛለን በመንጫጫት መንፈስ ቅዱስ ሊገኝ አይችልም አይደል እንዴ በረሃብ በጾም ነው እግዚአብሔር የመጣው በረሃብ በጾም በጸሎት ነው እግዚአብሔር ከኛ መሃል ሙትን አስነስቷል 5 አመት እኮ ነጠላ ዘርግተን እንለምናችሁ ነበር ማስተዋላጣችሁ ነው እንጂ እባካችሁ ስለ ምህረተ ስላሴ ምንም ብታጡ ቀዝቃዛ ውሃ ስጡን ይያልን በየሎንች ነው አጣቁንም በየገበያው አጣቁንም በየመንደሩ አንኳክተን አጣቁንም እባካችሁ ምንም የደላችሁ ስለ ምህረተ ስላሴ ቀዝቃዛ ውሃ ስጡን ሙስሊም ክርስቲያን አዛ ጴንጤ ብላችሁ አትምረጡ ሰማይ ምድርን የዘረጋሁ እኔ ነኝ አንድነቴ ሶስትነቴን አምነው ቀዝቃዛ ውሃ ቢሰጥ ከሚመጣው መከራ ይሰውራል ለምናችሁ ዘክሩ ነው ያለን አሁን ግን የናቴን ስማነታው ዘንድ ተገደድኩ አለ መድኃኒዓለም አንድ ነገር በማን እንደሚያነሳው በመንፈስ ቅዱስ ጠይቁ አስቀርቱና አይ ይበቃል አሁን ምስክርነት አንድ ጊዜ ምንድነው እርሶ ምስክርነት ሲሰጡ ማረጋጋጫ ደግሞ ፈልጋለሁ አንድ ጥያቄ ብቻ ባጭሩ ይመልሱልኛል እንግዲህ ያዩዋት እናታችን የሚሏት እንደ መላእክት በክብር ትፈራለች መለኮትንም እሳት መለኮት ተሸክማለች ብለዋል እቺ ያሁን ያዩዋት እናት እንደመቤታችን ነው መለኮትን የተሸከመችው በጣም ጥሩ መቤታችን 9 ወር ከአምስት ቀን ተሸከመች እናቴ ግን 3 አመት የተሸከመች 3 አመት መለኮትን ተሸከመች በቃ ቁጭ ብለው
ይበቃውታ ማሙሽ ተመስከራለ የሱን እንስማና ጸጥታ ታዚህ ይከራለፈው መመሪያ እኛም ተቀምጣና እናንተም ተቀምጣችሁ እሺ ሁለት ነው ቁጭ ነው ለነ ለጸሎም መመሪያው አጥካላዶት መታሹት በመሉ ስላሴኮ በሰፉ ነው የሚቆራረጣችሁ ጸጥ ብላችሁ መስማት አለባችሁ እቺ መቤታችን ናት አውቃታለሁ መቤታችን ከሁሉም በላይ ናት አውቃታለሁ ታቁ ቅዱስ ራይት ታቁ ብሎ ጸጥታችሁ ይተባበራል አሁን መንፈስ ቅዱስ እየተናገረ ነው ዝም ብሎና አዳምጡ የታመመም ድኗል በሷ የወደቀም ታነሳለች ሙታለች እንደ ኢየሱስ ክርስቶስ ተሰቅላለች ተገርፋለች መለኮትን ተሸክማለች ብዙ ነገር እንደ መላእክት ትበራለች እንደ ቅዱሳን እንደ ሰማያት ትገርፋለች ትሞታለች ትነሳለች ድሮኮኛ ዘንድ ጠንስኔ ምንም መቤታችን ማታለቅ ሲመስላን ነበር ግን እሷ ለሊት ሁሉ ምንም ምታለቅ አልቅሳ ያዳም ልጅ ማርልኝ ኢትዮጵያ ማርልኝ ምትል እሷ በቀር እኔ አይቻላት ይህን ስዕሉን ደግሞ እንደ ከንቱ አይታችሁ ጥላችሁ ግን ይፈረግባቸዋል እንዳትሉት በጥንቃቄ ከፈለጋችሁ ሱባኤ ግቡበትና ጠይቁ ስላሴ ይገልጽላቸዋል ለሁሉም ይገልጻል በንጹህ ልብ ለሱባኤ ለገባ ይገልጻል በንጹህ ልብ ላልገባ ግን አይገልጽለትም እቻውን መቤታችን ለሊት ማታደ ምታለቅ ምትጸጸት የአዳም ልጅን ማርልኝ ኢትዮጵያን ማርልኝ አገሬን ማርልኝ ገበሬን ማርልኝ ጳጳሱን ማርልኝ ካህኑን ማርልኝ ዲያቆኑን ማርልኝ እያለች ለሊቱን በሙሉ እያለቀሰች ነው የምጠራው ጌታዋን እየተማጸነች እኔ ደግሞ ስትሰቀል አይቻታለሁ ስትገረፍ አይቻታለሁ እንደ ጌታችን እንደ ኢየሱስ ክርስቶስ ስታለቅስ አይቻታለሁ